ሙሉእ ትረኻ መጽሓፍ In Search of Happiness፣ ትልሚ ሕጉስ ህይወት። ደራሲ ዓወት ብራኺ። መቕድም። ህይወት ኣዝያ ሓጻር ጉዕዞ እያ። ንጉስ ኩን ጊላ፣ ሰላማዊ ኩን ዓማጺ፣ ሃብታም ኩን ስኡን፣ ምሁር ኩን መሃይም፣ ምስ ሰባት ሕዉስ ኩን ግሉል፣ ኣብ ምድሪ ብህይወት ትጸንሓሉ ግዜ ኣዝዩ ውሱን እዩ። ኩላትና ደቂ ሰባት ኣብ ክልተ መድረኻት ህይወት ማዕረ ኢና፣ ክንውለድን ክንመውትን። ናይ ኩላትና ኣመጻጽኣ፣ ማለት ክንውለድ ከለና ብሓደ ዓይነት መስርሕ ክኸውን ከሎ፣ ካብዛ ዓለም ንፋነወሉ እውን ሓደ እዩ። እዘን ክልተ መድረኻት ተፈጥሮኣዊ እየን፣ ዋላ ሓንቲ ክንቅይሮ ንኽእል ኣይኮነን። ኣብ መንጎ እዚ ክልተ መድረኽ ዘሎ ጉዕዞ ግን ብውልቃዊ ምርጫታት ዝምእዘን እዩ። ሸፈነ እዚ መጽሓፍ እምበኣር ኣብ መንጎ እዚ ክልተ ባህርያውያን መድረኻት ዘሎ ጉዕዞ ዝድህስስ ክኸውን እዩ። ኩላትና ህይወት ከነስተማቕራን ክንሕጎስ ኢና ንደሊ። ዝበዛሕና ንዑ ንምርካብ ክኽፈል ዘለዎ ዋጋ ክንከፍል ግን ድልዋት ኣይኮናን። ኣብ ክንድኡ ዋላ ሓንቲ ከይገበርና ሓጎስ ክንረክብ ንደሊ። እቲ ሓቂ ግን ከምኡ ኣይኮነን። ሓጎስ ንምርካብ ብዙሕ ጻዕሪ ዝሓትት እዩ። ኩላትና ሕጉሳት ናይ ምዃን ተውህቦ ኣለና። እዚ ግን ፍረ ዝርከቦ ኣበርቲዕና እንተሰሪሕና ጥራይ እዩ። ብኣንጻሩ ዝበዛሕና 24 ሰዓታት ኣብ መዓልቲ፣ 7 መዓልታት ኣብ ሰሙን ካልእ ስራሕና ንምዕማም ንሓጎስና ዝኸውን ግዜ የብልናን። ሎሚ እዛ ገንዘብን ነገራውያን ነገራትን ዝዓብለላ ዓለም ኣብ ግጉይ መንገዲ ነዊሕ ተጓዒዛ ኣላ። ብዙሓት ካባና እውን ነዚ መንገዲ ሒዞም ይጓዓዙ ኣለዉ። ምኽንያቱ ኣብ ህይወት ሕጉስ ምዃን ካብ ገንዘብ ምእካብ ኣዝዩ ዝበለጸ ምዃኑ ከስተብህሉ ኣይከኣሉን። እዛ መጽሓፍ እምበኣር ኣንበብቲ ንሕጉስ ህይወት ክንርድኦን ሕጉስ ህይወት ክህልወናን ክትሕግዘና ተስፋ ይገብር። ምዕራፍ 1፣ ስለምንታይ ትልሚ ሕጉስ ህይወት? ሕጊ ቁጽሪ 1፣ ጠንቂ ዘይምሕጓስካ ኣለሊ። ተማሃራይ ኮሌጅ ኣብ ዝነበርኩሉ ኣብ ህይወተይ ክልተ ነገራት ክረክብ ይብህግ ነይረ። ትምህርተይ ክዛዝምን ኣዕጋቢ ኣታዊ ክህልወንን። ብዛዕባ እዚ መደበይ ከኣ ኩሉ ግዜ ምስ ኣዕሩኽተይ ይዘራረበሉ ነይረ። እቲ ዝነበረና ፈታንን ኣጨናቕን ትምህርቲ ኮሌጅ እንተዛዚምና ብድሕሪኡ ህይወትና ኣዝያ ቀላልን ምችእትን ከም ትኸውን ንሓስብ ነይርና። ምስ ጻዕቂ መርመራታት ኮሌጅ ብምንጽጻር ስራሕ ዓለም ኣዝዩ ኣዛናይን ኣደሳትን ከም ዝኸውን ንዘራረብ ነይርና። ተመስገን ናይ ኮሌጅ ትምህርትና ብዓወት ብምዝዛም ናብ ስራሕ ዓለም ተዋፊርና። ኣብቲ መጀመርያ ስራሕ ዝጀመርኩሉ ኩሉ ዝረኽቦ ዝነበርኩ ኣታዊ ህይወተይ ብሓጎስ ንኽመርሕ እኹል እዩ ነይሩ። ሕልመይ ስለ ዝሰመረለይ ከኣ ናብ ስርሐይ ብዕግበት እናተመላለስኩ ህይወተይ ኩሉ ግዜ ብኸምዚ ክትቅጽለለይ ተተምነኹ። ኮይኑ ግን ድሕሪ ሓጺር ግዜ ጠለባተይ ክዛይዱ ጀመሩ። ኣብ ኣታዊታተይ ዝመጸ ዕቤት ግን ኣይነበረን። ከም ውጽኢቱ እቲ ካብ ኣታዊታተይ ክረኽቦ ዝጸናሕኩ ዕግበትን ሓጎስን ካብ ግዜ ናብ ግዜ ከንቆልቁል ጀመረ። ኣብዚ እምበኣር እቲ ኣብ ኮሌጅ ዝነበረ ጸቕጢ ብናይ ስራሕ ዓለምን ሓፈሻዊ ህይወትን ጸቕጢ ተተኪኡ። ቀዳመይቲ ደሞዘይ ንምርካብ ዝነበረ ባህገይ ብደረት ዘይብሎም ድሌታት ክድወን ጀሚሩ። ብዘይ ገደብ ዝውስኹ ዝነበሩ ድሌታተይ ንምምላእ ኣበርቲዐ ሰራሕኹ። ዝጥቀስ ፍረ ግን ክረክብ ኣይከኣልኩን። ዋላ እኳ ኣብ ፈለማ ብጽቡቕ እንተጀመረ፣ ኩሉ ኣብ ኮሌጅ ከለኹ ዝሓልሞ ዝነበርኩ ክሰምረለይ ኣይከኣለን። ተስፋይ ከኣ ባይታ ዘበጠ። ኣብ ከምዚ ሃዋህው ዝነበርክዎ ኩነታት ሕልመይ ንምስማር ጥጡሕ ባይታ ኮይኑ ኣይተሰማዓንን። ከም ውጽኢቱ ሓጎሰይ እውን ኣብ ሓደጋ ወደቐ። ነዚ ጸገም ቅልጡፍ ፍታሕ ንምርካብ ኣዝዮም ብዙሓት ብዛዕባ ሓጎስ ዝድህስሱ መጻሕፍቲ ኣንበብኩ። ብዙሓት ናይ ነብሰ ዕቤት ቪድዮታት ተኸታተልኩ። ምስ ኣዕሩኽተይ እውን ብቐጻሊ ተዘራረብኩሉ። ይኹን እምበር ዝኾነ ዝጭበጥ ፍረ ክረክብ ኣይከኣልኩን። ኣብዚ ግዜ እዚ ናይ ሓጎስ ስነ ፍልጠት ብዕምቆት ከጽንዖ ዝወሰንኩሉ ግዜ ነበረ። እዛ መጽሓፍ ከኣ ውጽኢት ኣብ ጉዕዞ ንሕጉስ ህይወት ዝተኻየደ መጽናዕትን ዝተቐስመ ተመክሮን እያ። ኣነ ዝደልዮ ውጽኢት ረኺበላ እየ። ዕላማይ ከኣ ንስኹም ከምዚ ናተይ መንገዲ ሕጉስ ህይወት ክትረኽቡ ክትሕግዘኩም እዩ። ጠንቂ ዘይሕጉስ ህይወተይ። ብዙሕ ግዜ ጠንቁ ከይፈለጥናዮ ዘይሕጉሳት ክንከውን ንኽእል ኢና። ብዘይ ጠንቂ ግን ዘይሕጉስ ክትከውን ኣይትኽእልን ኢኻ። ጠንቁ ክትፈልጦ ትኽእል ዋላ እውን ኣይትኽእልን። ናይ ግድን ግን ጠንቂ ኣሎ። እቲ ጠንቂ ኸኣ ምህላው ኣሉታውያን ሓሳባት ወይ ከኣ ዘይምህላው ኣወንታውያን ሓሳባት እዩ። ካብዚ ወጻኢ ግን ክህሉ ኣይክእልን። ጠንቂ ዘይምሕጓስ ካብ ሰብ ናብ ሰብ ይፈላለ እዩ። እታ ናይ መጀመርያ ስጉመይ ናብ ሕጉስ ህይወት ጠንቂ ዘይምሕጓሰይ ምልላይ እያ ነይራ። እዞም ዝስዕቡ ዝርዝራት ኣብ ህይወተይ ሕጉስ ካብ ምዃን ሓሊኾም ሒዞምኒ ዝነበሩ ጸገማት እዮም። ሓደ፣ ንኹሎም ጸገማት ክትፈትሖም ምሕሳብ። ኩሉ ግዜ ጸገማት እንተፈቲሕካዮም ሕጉስ ህይወት ክትነብር ዝከኣል ዝብል ኣተሓሳስባ ነይሩኒ። ብርግጽ ሓደ ጸገም ምስ ፈታሕኩ ሓጎስ እዩ ዝስምዓኒ። ግን ናይ ህይወት ጸገማት ፈቲሕካ ዝውድኡ ዘይምዃኖም ከኣ ይዝንግዕ ነይረ። ብዙሓት ጸገማት እውን ብዓቕሚ ወዲ ሰብ ክፍትሑ ኣይክእሉን እዮም። ኣብ ከምዚ ኩነታት ግድን ዘይፈታሕኩ ምባል ነቲ ጸገም መሊሱ እዩ ዘጋድዶን ሓጎሰይ ዝዘርግን ዝነበረ። ክልተ፣ ንኽትሕጎስ ቆጸራ ምሓዝ። እዚ ሓደ ካብ ዝዓበዩ ጸገማተይ ነይሩ። እዚ ማለት ንኽትሕጎስ ቆጸራ ምሓዝ እዩ። ንኣብነት ትምህርተይ ምስ ዛዘምኩ፣ ጽቡቕ ኣታዊ ምስ ረኸብኩ፣ ሓደስቲ ዓርኪ መሓዙት ምስ ተላለኹ ወዘተ ዝብሉ ካብቶም ንዘይምሕጓሰይ ዘናውሑ ዝነበሩ እዮም። ነዞም ዝተገልጹ ክሳብ ዝረክብ ኣብቲ ግዜ ትሕጎሶ ዝነበረኒ ግዜ ኣባኺነ እየ። ሰለስተ፣ ምውድዳር። ምናልባት ሰባት ንዓይ ከም ዕድለኛ ገይሮም ዝሓስቡኒ ክህልዉ ይኽእሉ ይኾኑ። ኣነ ኸኣ ኣብዚ ናተይ ዕድመ ኮይኖም ብዙሕ ሃብቲ ዘኻዕበቱ፣ ካልኣይ ወይ ሳልሳይ መጽሓፎም ዘሕተሙ የወዳድር። ዝመጻናዮ መንገዲ ሓደ ኣይኮነን። ከመይ ኣቢሉ ደኣ እሞ ዝተጓዓዝናዮ ርሕቀት ሓደ ክኸውን ዝኽእል? ኣርባዕተ፣ ንህሉው ኩነታት ዘይምቕባል። ኣብ ህይወት ንብህጎን ንረኽቦን ኣዝዩ ዝተፈላለየ እዩ። ኩሉ ንሓልሞ ንረኽቦ ማለት ኣይኮነን። ኣነ ግን ኩሉ ግዜ ህይወተይ ከምዚ ክትከውን ኣለዋ፣ ኣብ ከምዚ ደረጃ ክትበጽሕ ኣለዋ እናበልኩ ንሓጎሰይ ይዘርጎ ነይረ። ጽቡቕ ሕልሚ ምህላው ጸጋ እዩ። የግዳስ ምስ ክውንነት ዘባእስ ከኣ ክኸውን የብሉን። ዋላ እውን ካብ ሕልመይ ኣዝየ ርሒቐ ይሃሉ፣ ንህሉው ኩነታተይ ክቕበሎ ነይሩኒ። ሓሙሽተ፣ ዝተጋነነ ክብሪ ንገንዘብ። ኩሉ ግዜ ብዘይ ገንዘብ ክሕጎስ ከም ዘይክእል እየ ዝሓስብ ነይረ። ገንዘብ ግን ምስ ገንዘብ ዝተኣሳሰሩ ጸገማት ጥራይ እዩ ዝፈትሕ። ዝተጋነነ ትጽቢት ኣብ ልዕሊ ገንዘብ ምሕዳረይ ናይ ሓጎስ ስምዒት ክፈጥር ኣይክእልን ነይረ። ሽዱሽተ፣ ሚዛናዊ ህይወት። ሎሚ ዘይተጸበኽዎ ዝኽፈል ሕሳብ ይመጽእ፣ ጽባሕ ዘሕዝን ዜና ይሰምዕ፣ ድሕሪ ጽባሕ ሞት ናይ ዘይተጸበኽዎ ሰብ የጋጥም፣ ብድሕሪኡ ካብ ኣባል ስድራና ዘቖንዙ ሕማም ይገጥሞ፣ ብድሕሪኡ ዘሎ መዓልቲ ኣብ ስርሐይ ይጋራጮ ወዘተ እናበልኩ ኣብ ነፍሲ ወከፍ መዓልቲ ገለ ንሓጎሰይ ዝዘርግ የጋጥም። መዓልታዊ ብውሕዱ ሓንቲ ንእሽተይ ጸገም ንምሉእ ናይ ሓጎሰይ መንፈስ ትዘርግ። እዚ ኸኣ ንቡር ዕለታዊ ህይወትና እዩ። ኣብ ከምዚ ዘይርጉእን ዘይተርፍን ባህርያት ህይወት ሚዛን ህይወተይ ናይ ምሕላው ክእለት ኣይነበረንን። ሸውዓተ፣ ከበድቲ ዕላማታት። ኩሉ ዝትልሞ ዕላማታት ብዝተኻእለ መጠን ኣብ ዝተመደበሉ ግዜ ክዕመም ከም ዘለዎ ይሓስብ ነይረ። ብዙሕ ግዜ ብዝተፈላለየ ሕጽረታት ከም ገንዘብ፣ ግዜ ከምቲ ዝመደብክዎ ኣይኮነለይን። ኣብ ከምዚ ኩነታት ስለምንታይ ከምዚ ይኸውን እናበልኩ ልዕሊ ዓቐን ይሓስብ። ሓደ ሓደ ግዜ ኸኣ ምስ ክውንነተይ ዘይከዱ ከበድቲ መደባት ይሕንጽጽ። ክጓዓዝ ኣብ ጀመርኩሉ ግን ከምቲ ዝመደብክዎ ኣይስጉምን። ኣብ ከምዚ ኩነታት ሓጎስ ከስተማቕር ብጣዕሚ ይኸብደኒ ነይሩ። ሸሞንተ፣ ዘይጥጡሕ ባይታ። ምስ ዝነበርክዎ ኩነታት ሕልመይ ንምስማር ዝከኣል ኣይነበረን። እዚ ኸኣ ናይ ስዕረት ስምዒት ይፈጥረለይ ነይሩ እዩ። ብዝተለምክዎ ዕላማ ብተደጋጋሚ ክፈሽለኒ ይርኢ እሞ፣ ሕጂ እውን ናብ ዝተለምክዎ ዕላማ ክበጽሕ ኣይክእልን እየ ኢለ ይጭነቕ። ትሽዓተ፣ ርድኢት፣ ባህግን ክውንነትን። ሕልሚ ንሕና ንደልዮ እዩ። እዚ ማለት ኣብ ውሽጥኻ ዝሓድር ባህጊ ኮይኑ ንውሽጥኻ ትርጉም ዝህብ እዩ። ዕላማታት ከኣ ሕልምኻ ንምስማር ትጓዓዞም ናይ ጉዕዞ መቓናት እዮም። ናብ ዕላማታትና ንምብጻሕ እንተወዲቕና ሕልምታትና ውዱቕ ኮይኑ ማለት ኣይኮነን። ዳግመ ስርርዕ ጌርና እንደገና ክንብገስ ጥራይ ዘለና። ኣነ ግና ኣብቲ ግዜ እቲ ከምዚ ይርድኦ ኣይነበርኩን። ሕልምታተይ ካብ ዝጨበጥክዎም ነገራት ይፈላልዮም ኣይነበርኩን። 10፣ ጠንቁ ዘይተፈልጠ። ብዙሕ ግዜ ጠንቁ ክርድኣኒ ብዘይከኣለ ሓጎሰይ ይበንን ነይሩ እዩ። ስለምንታይ ሰላመይ ዝዝረግ ዘሎ ኢለ ይሓስብ እሞ እቲ ጠንቂ ግን ክርድኣኒ ኣይክእልን። እዚ ግን ጠንቂ ኣይነበሮን ማለት ኣይኮነን። ንዓይ ግን ኣይንጽረለይን ነይሩ። ከምዚ ኣቐዲሙ ዝተዘርዘረ ጠንቂ ዘይምሕጓሰይ ኣነጺረ ምስ ፈለጥኩ ግን ንምፍትሖም ፍርቂ መንገዲ እየ ተጓዒዘ። ቅድሚ ናብ ካልእ ነጥብታት ምስጋርና ኩላትና ጠንቂ ዘይምሕጓስና ኣነጺርና ክንፈልጥ ይግባእ። ቅድሚኡ ግን ንዘይሕጉስ ህይወትና ብኸመይ ኢና ንርኢ ንዝብል ሕቶ ኣብ ዝስዕብ ምዕራፍ ክንምልስ ኢና።